ድንግልናኺ ዘይምሳይ ክጸንሓልኪ እዩ። ካብ ኣዳም ምሽ ንስደት ክትወጽእ ክትሓስብ ይትረፍ ስደት ዝብል ቃል ከማን ሰሚዓ ትኸውን ኣይመስለንን። ንምንታይ ተሰዲደ ኢልካ ካብ ትሓታ፣ ንምንታይ ካብ ዓድኺ ናብ ካልእ ሃገር ኬድኪ እንተትብላ ምቐለላ። እቲ መጀመርታ ምሽ ንኻልእ ክትምልስ ንነብሳ ከማን መልሲ ኣይነበራን። ብጀካ ሓወይ ውጽእ ኢሉኒ ዝብል ቃል ካልእ ኣይትፈልጥን ዝነበረት። በቲ ኮይኑ በቲ ካብ ዓዳ ጓል 15 ኮላ ዝተበገሰት ኣብ ኤሮጳ ጓል 17 ምስ ኣኸለት ዝበጽሐት። ኣብ ኤሮጳ ትሕቲ ዕድመ ኢላ ተመዝጊባ ዘድሊ መስርሓት ክሳብ ትሓልፍ ልዕሊ ዕድመ ስለ ዝኣኸለት ናታ ገዛ ስለ ዝሃብዋ ናብታ ዝተመደበትላ ካብ ከተማ ውጽእ ኢላ ዘላ ቦታ ኣተወት። ናይ ገዛኣ ንብረት ክትገዛዝእ ኣብቲ ኣብ ጥቓኣ ዝነበረ ዓብዪ ከተማ ምስ ከደት እምበኣር ምስቲ ሽላ ናይ ከተማ ዝተላለየት። ጓል ኣበየናይ ቦታ ከም ትርከብ ኣጸቢቑ እዩ ዝፈልጥ። ብጓል ኣዳየላን ንምፍላጥ ናይ 5 ደቓይቕ ትዕዝብቲ ጥራሕ እዩ ዘድልዮ። ብከምኡታት ናይ ክብሪ ማዕረግ ዝረኸበ እዩ ዝመስል። መልሓሱ 100 ሜትሮ እያ ትውርወር። ዝኽደኖ ክዳውንቲ፣ ዝንስነሶ ጨና ምስቲ ኣብ ጭቓ ዘደቅስ መልሓሱ ተደማሚሩ፣ ምሽ ንዋላ ሓደ ዘይረኣየት ነታ ብወዳት ዝረብረበት ንክኣምን ደቓይቕ ጥራሕ እዩ ዘድልዮ። ሓንሳብ ሓንሳብ ባዕሉ ንነብሱ ይረግማ እዩ። እምበርከ ስቕ ከይብል ኣመሉ ኣየክእለሉን። ምስ ሓተተ ኸዓ ነቲ ዝደልዮ ብዘይ ውረድ ደይብ እዩ ዝረኽቦ። ብምሒር ምስ ኣዋልድ ምድቃስ፣ ንኣብነት ኣውቶቡስ መሊኣ ኮፍ መበሊ እንተዝሰኣን ደው ኢሉ ልዕሊ 10 ደቓይቕ ክኸይድ ዘይሕሰብ እዩ። ስራሕ የብሉ ስራሕ ኢልካዮ እውን ኣይሰርሓልካን እዩ። ምዃን ሓቂ እዩ። እንተ ደኣ መንግስቲ እንዳኸፈሎ ተወሳኺ ግብሪ ዘይክፈሎ ሳላ መላጸ መልሓሱ ካብ ሓንቲ 100 ካብ ሓንቲ 200 እንዳበለ ልዕሊ ስርሑ እዩ ዝረክብ። ግና ዘይሩ ዘይሩ ኣብ መስተ እዩ ዘጥፎ ደኣ እምበር። መዓልቲ መጸ ብዘይ ጓል ዝህደር ኮይኑ ኣይስምዖን እዩ። ኣታ ካብ መምስ ረኣኻያ ኮለል ትብል ዘይትምርዖ ምስ ዝብሎ መዓልታዊ ይምርዖ እንድየ ዘለኹ። ዋላስ ኣኪበ ስለ ዘይብላዕኹም ናይ ሕርቕርቖት ኢኹም ትዛረቡ ዘለኹም። ዘይትሸርፍ ዘይትጎርፍ ናይ ወትሩ መልሱ እያ። ንብረት ክትገዛዝእ ጋሻ ዓሻ ደንበርበር እንዳበለት እምበኣር ጎፍ ንጎፍ ዝተባሃሉ። ኩሉ ምላ ተዓዚቡ ነቲ ከተማ ንፈለማ ግዜ ትረግጾ ከም ዘላ ንምግማት መጽናዕቲ ኣይደለየሉን። ኣምላኽ ግዲ ተመሃሪ ኢልዋ እንታይ ከም ዝሓሰበ ጠሚትዋ ጥራሕ ሓለፈ። ና ዕድል ኣይገበረትን። መሊሳ ብሓደ ኢዳ መትርኣስ በቲ ሓደ ኢዳ ኸዓ ክንዲ ገለ ኮቦርታ ሒዛ ገፈፍ እንዳበለት ከላ ደጊሞም ተራኽቡ። ሕጂ ግና ረጊጽዋ ክኸይድ ኣይመረጸን። ባዕላ ብኢዳን ብእግራን ካብ መጸት ኣለመለ ክብላ ዝብል ኣተሓሳስባ ስለ ዝሓዞ ክላለያ ወሰነ። ጓል በቲ ከተማ ጽቡቕ ጌራ ዘይትፈልጦ፣ በቲ ሓደ ኸዓ ንብረት ተሰኪማ ገርፈፍ ትብል ስለ ዝነበረት፣ እውይ ዝኾነ ሰብ እንተዘጋጥመን እንዳበለት ጸሎት ክትገብር ዝጸንሐት እያ ትመስል። ዝኸበደኪ ኸትመስሊ ክሕግዘኪ ዶ ምስ በላ፣ እወ ሕራይ ንክትብል ካብ ፍጥነት ድምጺ ዝቐልጠፈት። ይውዓ ንሳስ ሰብ ረኺበ ኢላ እምበር ኣስፒ ናይ ዝሓገዛ ጻምኡ እንታይ ከም ዝኾነ ንሱስ ኣጸቢቑ ይፈልጥ እዩ። ኣስማቶም ምስ ተላለዩ ናብተን ወርቃዊ ቃላተይ ዝብለን እዩ ብቀጥታ ዝሰግር። ካበይ መጺኺ? ኣበይ ገዛኺ? እንታይ ስራሕኺ? መዓስ ኣብዚ ዓዲ ኣቲኺ? ገለመለ ዝብሉ ዘረባታት ኣብ ቅድሚኡ ኣይሰርሕን እዩ። እዚ ነቶም ተልሜድን ወይ ጓል ምስ ረኣዩ ልቦም ሰማይ ትስቀል ንዓቶም ገዲፈሎም እየ ዝብል። ኣነ ኸዓ ርእይ ምስ ኣበልኩኽስ እንታይ ክትገብር ኣብዚ መጺኣ እኮ እየ ክብል ጸኒሐ ምስ ነብሰይ ምስ በላ፣ ጓል ዝፈልጣ መሲሏ ብስንባደ፣ እውይ ትፈልጠኒ ነይርካ ዲኻ ቅድሚ ሕጂ ምስ በለቶ እንዳሰሓቐ፣ ኖ ንስኺ ኣብዚ እንተለኽስ ነቲ መንግስተ ሰማያት ደኣ መን ክሕልዎ እዩ ምስ በላ፣ ተረዲእዋ ዶ ኣይተረድኣን ፈጣሪ ዋንኡ ገጻ ግዳ ናይ ሓጎስ ስምዒት ኣንጸባረቐ። ጓል ኣንስተይቲ ክትሰምዖ ትደልዮ ዝብል ቃላት ላይብረሪ ሙሉእ ኣጥቂቑ እዩ ዝጓዓዝ። ምዃን ዘላቶ ክእለት ንሳ እንድያ በቲ ትኽእሎ ዓውዲ ማስተር ምባሉ ንሓደ ቁም ነገር እዩ። ነቲ ኮቦርታ ተቐቢሉ ክሕግዘኪ ኢሉ መንገዱ ገዲፉ ምስኣ እንዳኸደ ከሎ፣ እውይ ሕጅስ እንታይ ገበርካ ክቕበለካ ምስ በለቶ፣ ንስኺ ከይትስከፊ ደኣ እምበር ምሽ ነዚ ንዓኺ እውን ተስከመኪ ኣይምጸላእኹን። ንስኺ ትመስሊ ወይኒ ዘለዋ ፍጥረት በዚ ቁሪ ንፋስ ትኸድዮ ዘለኺ እንዳጓሐንስ ነዚ ሎሽን ወዲ ሎሽን ተለኻኺ ኣብ ገዛ ኮፍ ክብል ዝግብኦ የእዳውኪ ክተረብርብዮ ነብሰይ ኣይገብረለንን እዩ ምስ በላ፣ ጓል ዋላ እኳ ሓጎሳ ክትሓብእ እንተፈተነት የግዳስ ግልጽካ ምባል ኣየዕረፈትን። ተዛራባይ ኢኻ ትመስል ምስ በለቶ፣ ወሪድኒ እዚ መልሓሰይ ጽቡቓት ምስ ረኣየ ጥራሕ እዩ ዝኽፈት ምስ በላ፣ ምሽ ኢላ እንዳሰሓቐት ምስ ስጎማ ቀጸለት። መንገዱ ይጸርግ ከም ዘሎ ሕሽኽ ዝብላ እንተትረክብ ክንደይ እኳ ጽቡቕ ምስ ኮነ። እምበርከ ብጀካ ናቱ ድሌት ናይ ካልእ ኣይግድሾን እዩ። ሎሚ ምስ ሓንቲ እንተሓዲሩ ጽባሕ ከኣ እንተኾነሉ ጽቡቕ፣ እንተዘይኮይኑ ናብ ካልእ እዩ ዝሰግር። እቲ መጀመርታ ድሌታቱ ክሳብ ዝረክብ ቁሩብ ይለማለም፣ ሓንቲ መዓልቲ እንተጥዒሞም ግዳ ኣኸደ። ደልያ ኮፍ ትበል፣ ደልያ ትኺድ ኣይግድሶን እዩ። ብኣመይ ደኣ ምስ ሓንቲ ርኢናካ ምስ ዝብሎ ኢሂ እንታይ እሞ ዘይትውዳእ መልሱ እያ። እቲ ዘገርም ብጀክአን ምስ ካልእ ከም ዝዘውር እንዳፈለጣ ምስኡ ንክወፃ ነንሕደን ምበኣሰን እዩ። ጓል ብጓል ክበሃል ሓቂ እዩ። በቲ ሓደ ከዓ ብዙሓት ኣዋልድ ከም ዝኸብኦ ዋጋ ከም ዝሂበን ስለ ዝፈልጣ ብዝተኻለ መጠን ከቀባጠራ ዝቃለሳ። ኣብቲ ኣውቶቡስ ትሕዘሉ ቦታ ምስ በጽሑ በሊ ምብጻሕ እኳ ብመኪና ገይረ ምብጻሕኩ ነይረ፣ የግዳስ ኣጋጣሚ ዓርከይ ይጥቀመላ ኣሎ ምስ በላ ጸገም የብሉን ብኣውቶቡስ ክኸይደ እየ መዓልቲ ኣለዎ እንዶ ከዓ ምስ በለት ኪዲ ደኣ ኣውቶቡስ ክጌርክ እምበር ንሱስ መኪና የብሉ ገለ ምሽ መኪና ክህልዎ በይትንቲ ከማና ኣይወፀን። የግዳስ ወዲ ክሻ ሓሶት ጓል ከዓ ኩንታል ሜክኣፕ ዝብል ጥቕሲ ተሓንጊጡ እዩ ዝጓዓዝ። እምበርከ ጓል ብእዝና ወዲ ከዓ ብመልክዕ ስለ ዘፍቅሩ ስለ ዝብል ኣብ ውሽጢ ዘይጠቕማ ግዜ ቀዳማይ ተምሳጥ የሕዲሩ ገና እታ ኣውቶቡስ ከይመፀት ከላ በሊ ቻው መላእክቲ ዝህልዎም ኣይደልን ኢሉ ብግስ በለ። ጓል ገና ቁፅሪ ሞባይላ ከይሓዘ ብምኻዱ ብኣግርሞት ክትዕዘቦ ጀመረት። ንሱ ግና ኮነ ኢሉ ብመደብ ዝገብሮ ዘሎ እምበርከ ከም ዘይተገደሰላ ከምስል ስለ ዝደለየ ቁሩብ ስጉም ምስ ኣበለ ግና ኣብዚ ከተማ ዲኻ ትቕመጥ ምስ ሓተተት እንዳሰሓቐ ቁፅሪ ቴሌፎነይ ይውሰድ ዘይትብል ግዳ ዘይከምዚኣ እንታይ ደለየ እንዳበለ ተመሊሱ እወ ጽብቕቲ ፍጥረት ሓደ ካብቶም ሃለውትኺ እንታይ ኢሉ ሕሽኽ ኢሉኒ መሲልክ እዛ ሽኮሪና ጓል ብሰላም ንገዝኣ በፂሓ ናይ በፅሐትን ግድን ድሓ ግበር ስለ ዝበለኒ ቁፅሪ ቴሌፎን ክዶ ኣብዚኣ ክትምዝግብ እያ እንዳበለ ቴሌፎኑ ምስ ዘርግሃላ ከይተማዕተአት ተቐቢላ ምስ ጸሓፈተሉ ድሓይ ክገብር ኢልዋ ተፋኒዋ ኸደ። ጓል ኣብ መንገዲ ብዛዕባኡ እንዳሓሰበት ከይትረዳኣ ገዝኣ በጽሐት እሞ ገዝኣ ክተላዓል ላዕልን ታሕትን ክትብል ጸኒሓ ቴሌፎና ምስ ረኣየት ግና ድሓይ ክገብር እየ ስለ ዝበላ ሰዓታት የሕሊፋ ክንሳ ከይደወለላ ብምጽንሖም ድሓን ዲዳ በለት እሞ መሊሳ ከዓ እንታይ ዝኾን ዘለኹ ኢላ ውራይ ስራሓ ምግባር ቀጸለት። ንሱ መጀመርታ ጓል ክላለ ከሎ ቁፅሪ ምቕባል እምበር ምሓብ ኣይፈቱን እዩ። ምኽንያቱ ካብ ተመክሮኡ ገለገለ ኣዋልድ ምእንታን ካብ ቅድሚአን ክትረሓቕ ሃበና እሞ ክንድውል ኢና ይብላ ሽዑ ብኡ ገይረን ሽርብ ስለ ዝብላ ግድን ቁፅረን ክቕበል ኣለዎ። ተቐቢሉ ግና ተቐላጢፉ ኣይድውልን እዩ። ግድን ሸውዓተ መዓልትታት ገለ ክጸንሕ ኣለዎ። እዚ ናቱ መምርሒ እዩ። ብከምዚ ሰሙን ምስ ሓለፈ ምስ ደወለላ ኣበይ ደኣ ጣፊእኻ ድሓን ዲኻ ምስ በለቶ ድሓን ከም ዝኾነ ስራሕ በዚሕዎ ስለ ዘይጠዓሞ እምበር መዓልታዊ ይዝክራ ከም ዝነበረ ምስ ሓበራ ሓሳዊ ብሰላም ኣትኺ ኢልካ ከማን ዘይደወልካ ምሽ ክትዝክረኒ እንዳበሉ ከዕልሉ ጸኒሖም ንከባቢ 8 ደቂቕ የዕሊሉ ቴሌፎኑ ኣጽዩ ናብ በዓል ተሪጋ ከደ። እቶም ካልኦት ኣቐዲሞም ዝፈልጥዋ ይኹኑ ኣብ ቀረባ ግዜ ዝተላለየቶም እንታይ ጎዲሉ ክንሕግዘኪ ገዛ እባ መጽእ እንዳበሉ ክርብሽዋ ከለዉ ንሱ ግና መሊሱ ከይደወለላ ጸኒሑ ኣብ ሰሙኑ ደው ኢሉ ዘሎ ዘረባታት እንዳሰሓቐ የዕሊሉ ተፋንዋ። ነዚ ተግባራቱ ንወርሒ መመላእታ ምስ ቀጸሎ ጓል እውን ካብ ካልእ ሰብ ንላዕሊ ንኡ ናይ ምርካብ ድሌታ እንዳዛየደ መጸ። ብናቱ መዐቀኒ ስለ ዝጓዓዝ ግዲ ናታ ግዜ እውን ኣኺሉ በሊ መጺ ናብ ግዜ ከተማ ሻሂ ከስተየኪ ምስ በላ ክትቀበሎ ኣይከኣለትን። እምበር ከ ሽሕ ግዜ ምስ ኣወዳት ትላለ ደኣ እምበር ከምዚ ኢላ ኣብ ደገ ከይዳ ሻሂ ገለመለ ኢላ ኣይትፈልጥን። ገዛኸ ከይመጻኪ ጽቡቅ ጌርኪ እንታይነተይ ኣይትፈልጥንን ኢኺ። ንስኹን ከይትመጽኒ ከምኡ ብኸምኡ ምእንታን ከይትስከፊ ደገ ንራኸብ ዝብለኪ ዘለኹ ምስ በላ ኣታ እዚ ለባም እዩ ዝመስል እንዳበለት ሃራ ኢላ ተሰማምዐት። ኣብቲ ትወርደሉ ናይ ኣውቶቡስ ፌርማታ ተጸቢዩ ኣብ ካፈ ወሲዱ ሻሂ እንዳሰተዩ ከዕልሉ ጀመሩ። ካብ ምዝራብ ምስማዕ እዩ ዝፈቱ። ዋላ ንምንታይ ን20 ደቃይቕ ከየቋረጽካ ዘይትዛረብ ረብሪብካ ክሳብ ስቕ ትብል ይወድኣካ እዩ። ግና እተን ጸጸኒሑን ዘምልቆን ቃላት ብፍላይ ንጓል ኣንስተይቲ ከምልኸ እዩ ኣረስረስ ዘብለን። ንሳ እውን ዝሰምዓ ስለ ዝረኸበት ናይ ልባ የዕሊላ ክትስሕቕ ኣምስያ በሊ ከመሰኪ ብእዋኑ ገዛ ክእተው እዩ። ጓል ብእዋኑ እንተኣቶት እዩ ዘምህረላ ኢሉ ከምዛ ሓላይ ዝመስል ኣፋንዋ። ጓል ጽቡቅ ግዜ ከም ዝሓለፈት ከም ተሓጎሰቱን ሓቢራ ንገዝኣ ኣተወት። ከምዚ እንዳበሉ ቀስ ብቀስ ኣብ ልዕሊ ሙሉእ እምነት ከም ትሕድር ምስ ገበረ ንገዝኡ ክዕድማ ጀመረ። ንሳ እውን ግዳ ሓቂ ኣይጸልዐቶን ምምልላስ ቀጸለት። ምስኡ ኣብ ዝኾነትሉ ግዜ ሞባይሉ 10 ሻዕ ከም ዝድውለሉ ኣስተብሂላ እኳ እንተነበረት ስርሐይ ምስ ቴሌፎን ዝተኣሳሰር እዩ ስለ ዝበላ ብቐሊሉ ዝኣመነት። ክብል ክብሉ ኣብ ፍቕሪ ወዲቓ ከም ዘላ ምስ ኣስተብሃለ ንዕርክነት ምስ ሓተታ ሃራይ በለት። ሃራይ ኣብ ዝበለትሉ ኣብ ሰሙኑ ግዳ ናብቲ ብትዕግስቲ ብሓንቆታ ዝጽበይ ጉዳይ ብቀጥታ ኣተወ። ሓደ ምሸት ኣብ ሳሎን ኮፍ ኢሎም ከለዉ ኢዱ ሰዲዱ ከተናክፋ ጀመረ እሞ ስሕብ ኣቢሉ እውን ኣብ ሕቕፉ ሸጎጣ። ንሳ ግዳ ንመጀመርታ ግዜ ብወዲ ትትንከፍ ስለ ዘላ ናይ ፍርሒ መንፈስ ስለ ዝተሰምዓ ተሲኣ ቦታ ቀየረት። "ኢሂ ጽብቕተይ፣ እንታይ ደኣ ኮንኪ?" ምስ በላ፣ "ብጃኽ ኣነ ምስ ወዲ ከምኡታት ገይረ ኣይፈልጥን" ምስ በለቶ፣ "ከምዘይትፈልጠ ደኣ ቀደም እንደ ፈሊጠ፣ ብከምኡ እንደ ደኣ ብትዕግስቲ ክጽበይ ክጸንሕ" እንዳበለ ምስ ውሽጡ በቲ በሊሕ መልሓሱ ገይሩ ክስሓላ ጀመረ። "እሞ ጽቡቕ እምበር ዝያዳይ፣ ምሽ ተፍቅረኒ ኢኻ ሓቀይ? ንተፍቅሮ ሰብ እኮ ኢኻ ክቡር ህያብ ትህቡ። ደሓርካ እዘን ዝኸባኒ ኣዋልድ ክምንጥላኽ ትደሊ ዲኺ?" ምስ በላ፣ "ዊኖ ናታ ዝያዳይ" ምስ በለት፣ "እሞ ከም ዝኸባኒ ትርእየና ኣለኺ። ምናልባት ሓደኤን ኣጋጊን ካብ እንተወለድኩ" ከም ዝበላ፣ "እውይ በጃኻ እስከ ጥፍ በሎ ዘረባ። እሞ እንታይ ትብል ኣለኺ? ኣነ እኮ ካብ ኩለን ኣብሊፀ ስለ ዝረእየኪ፣ ደሓር ከዓ ንሓደ ከም ዝምነየኪ ኣይትረስዕ" እንዳበለ ምስክነይቲ ጓል ከሸራሸራ ጀመረ። ጓል ኣቕላ ጸበባ ብጭንቀት ተወጥረት። ንሱ ግና ሎሚ ግድን ክፍጽሞ ኣለኒ ኢሉ ወሲኑ ዝነበረ። ደሓር ከዓ ድንግልናኺ እንተተሓሳሲብኪ ዘይመሰል ዝጸናሓልኪ ዜሩ ዜሩ ንኣይ እንዲ ሓቂ ምስ በላ ኣይተዛረበትን። ናብቲ ገጽ መሕጸቢ ከይዳ ገጻ ተሓጺባ መጺኣ ኣብ ጥቕኡ ኮፍ በለት። "እሞ ዝያዳይ ንሓዋር ምሳይ ከም ትነብር ቃል እተወለይ" ምስ በለቶ፣ "ቃል ምእታው ደኣ ብኣኺ ዘይተጀመረ" እንዳበለ ምስ ነፍሱ፣ "ቅሰኒ ጽብቕተይ፣ ንሓዋር ንኸይጠልመኪ ቃል ይኣትወልኪ" እንዳበለ ጸጉራ ብምድሕሳስ ጀሚሩ ቀስ እንዳበለ ናብ ከንፈራ ሽዑ ናብ ኣጥባታ። ጓል ተሰሚዕዋ ዘይፈልጥ ስምዒት ክስምዓ ጀመረ። እንዳበለ እውን ሒዝዋ ናብ ዓራት ደየበ። ድሌታቱ ምስ ረኸበ ግዳ ኣይ ሰሙን ሳልስቲ ጠባዩ ክቀያየር ጀመረ። ኣታ ንስኻስ ኣዋልድ ክትብድል ከለኻ ቁሩብ ከም ሰብ ኣይስማዓካን ድዩ? ምስ ሓንቲ እየን ዘይጸንዕ ምስ ዝብልዎ ንኸምኡ እንተተፈጢረ ኸ እንታይ ግበሩ ትብሉኒ ኣለኹም? ነፍሰይ ክኣግት ክንደይ ግዜ ዘይጸዓርኩ ግና ኣይተዓወትኩን። እተን ኣዋልድ ከኣ ኩሉ ኣፉ ዝኸፈተ ጥዑይ ስለ ዘይኮነ ክጥንቀቕ ኣለወን ዝብል መልሲ ካብ ጅብኡ ዘይፈለያ ሰለይ መባሃልቱ እያ። ንሎም መዓንቲ ሒዘ ዝመጻኹ ነዚ ይመስል ነይሩ። ብካልእ ትሕዝቶ ክሳብ ንራኸብ ኣብ ዘለኹሞ ሰላምን ጥዕናን እንዳተመነኹ ሰሰናዩ።